መልእኽቲ ሰናይ ትምኒትን ባህግን ኣብ ሓድሽ ዓመት፣ ዓመተ 2019፣ ካብ ሓብትኹምን ጓልኩምን ኤልሳ ጭሩም፣ ዳይረክተር ሓልዮት ሰብኣዊ መሰላት ኤርትራ፣ ለንደን፣ ዓዲ እንግሊዝ። ዝኸበርኩምን ዝኸበርክንን ኣብ ውሽጢ ሃገርን ኣብ ወጻእን ኮንኩም ነዚ መልእኽተይ ትከታተልዎ ዘለኹም ደቂ ሃገረይ፣ ደቂ እዛ ሓላል መሬት፣ ኤርትራውያን ሃገራውያን፣ ከመይ ትኾኑ ኣለኹም? ጸጋ ጥዕናኹም? ነዚ ሕቶ ከቕርበልኩም ከለኹ፣ ነቲ ናይ ነፍሲ ወከፍኩም ውልቃዊ ኩነታት ጥዕና ንምውካስ ደኣ እምበር፣ ነቲ ኤርትራና ኣብዚ ዓመት ኣጋጢምዋ ዘሎ ናይዚ ዓመት ክድዓት፣ በቲ ንኣስታት 30 ዓመት ምእንቲ ነጻነት ሃገር ይቃለስ ኣለኹ እናበለ፣ ግን ድማ ኣብ ልቡ ናይ ጥልመትን ክሕደትን ፈልሲ ከጠጥዕ ድሕሪ ምጽናሕ፣ ሎሚ ነዚ ብጀግንነት ኣእላፍ ኣወዳትን ኣዋልድን ሓርበኛታት ኤርትራውያን ብኣዝዩ ክቡር ዋጋ ዝተረኽበ ኤርትራዊ ሃገርነትን ነጻነትን ምስቶም ስዒርናን ኣላሽ ኣቢልናን ሓንሳብን ንሓዋሩን ዘፋነናዮም ሕሱማት ገዛእትና ብስውርን ብሚስጥርን ብምስምማዕ ከም ጥሪት ንዓናን ንሃገርናን ናብ ዳግማይ መግዛእትን መሸጣን ከውርደና ዝህንደድን ዝሸባሸብን ብዘሎ ጠላም መራሒ ኣቶ ኢሳያስ ኣፈወርቂ ኣመና ተሻቒልኩምን ተሰናቢድኩምን ምህላውኩምሲ፣ ኣነ እውን ኣካልኩምን ናትኩምን ስለ ዝኾንኩ፣ ሓጎስኩም ሓጎሰይ፣ ጓሂኹም ድማ ጓህየይ እዩ እሞ፣ እቲ ከመይ ኣለኹም ክብል ዘቕረብኩልኩም ሕቶ፣ ነዚ ኣጋጢሙና ዘሎ ሃገራዊ ክሕደትን ጥልመትን ብዝምልከት ጌርኩም ከይትርድእዎ ሓደራ እብል። ደቂ ሃገረይ፣ ሕሱም መንብሮ ምልኪ ዋላ እኳ ዘይተጸበናዮን ዘይሓሰብናዮን፣ ኣብዛ ኣብነት ኣፍሪቃን ዓለምን ክትኮነልና እንምነያን ዝነበርና ኤሬና ዘጋጠመ ወደቓ እንተኾነ፣ ብሕሱም ምሕደራ ምልኪ ኣዚና ዝተሳቐናን ዝተደሃኽናን ህዝቢ ግና ንሕና ጥራይ ከም ዘይኮንናን፣ ኣብዛ እንነብረላ ዘለና ዓለም ብዕቡዳትን ፋሉላትን መራሕቲ ዝበረሱን ዝጸነቱን ኣህዛብ ማእለያ ከም ዘይብሎም፣ እዚ ናህና መቐጸልታ ደኣ እምበር መጀመርታ ዘይምዃኑ ኣዳዕዲዕና ስለ ንፈልጥ ኢና ድማ ኣብ ልዕለና ክወርድ ዝጸንሐን ዘሎን ንኽትኣምኖ ዘሸግር ስቓይን መከራን ተጻዊርናን ስንና ነኺስናን ርትዒ ኣብ ልዕሊ ግፍዒ ንምንጋስ ክንቃለስ ዝጸናሕናን ገና እውን ዘለናን። መለኽቲ ኣብ ስልጣኖም ቀሲኖም ክነብሩን ጎይቶት ናይዛ ምድሪ ንኽኾኑን እንተኽኢሎም እውን በትረ ስልጣኖምን ጎይትነቶምን ናብ ወለዶታቶም ከሰጋግሩን ካብ ዝጥቀሙሎም እከይ ሜላታት ሓደ ምግሃስ መባእታዊ ሰብኣዊ መሰላት ዜጋታት እዩ። ኣቶ ኢሳያስ ኣፈወርቂ ኣብ ዘመነ መሪር መግዛእቱ ኣብ ክንዲ ታሪኽ ውድቀት መለኽቲ፣ ታሪኽ እከይ ተግባራት መለኽቲ ጥራይ ስለ ዘንበበ እዩ መስለኒ፣ ብዛዕባ ድሕሪ ውድቀቱ ከጋጥሞ ዝኽእል ሕጋዊ ተሓታትነት ፍጹም ከይሓሰበ፣ መንበረ ስልጣኑ ንምጽናዕን ንዘንተ ዕለት ካብዚ ብድልየት ህዝቢ ዘይኮነስ ብቓጻን ውዲትን ጨቢጥዎ ዘሎ ናይ ህዝቢ ስልጣን ከም መንደዓት ተሓዚሉ ክነብር መታን ኣብ ልዕሊ ህዝቢ ኤርትራ እዚ እዩ ኢልካ ንምግላጹ ዘሸግር ገበናት ክፍጽም ጸኒሑን ገና እውን ዘሎ። ናይ ዘመንና ኣረሜናዊ መላኺ ኣቶ ኢሳያስ ኣፈወርቂ ብዛዕባ ዝፈጸሞም ገበናት ኣብ ዝተፈላለየ እዋናት ብኣይ ኮነ ብኻልኦት ተጣበቕቲ መሰላት ደቂ ሰብ ክግለጽ ዝጸንሐን ብዓቢኡ ድማ በታ ኣብ ኤርትራ ተፈጺሞም ንዝበሃሉ ኩሎም በደላት ንምምርማር ብጨንፈር ሰብኣዊ መሰላት ኣብ ውድብ ሕቡራት ሃገራት ዝቖመት ሽማግሌ ተሰኒዱን፣ እዚ ኣረመናዊ ውልቀ ሰብ ምስ ኩሎም ናይ ጥፍኣትን ብርሰትን መጋበርያታቱን ኣብ ልዕሊ ኤርትራን ኤርትራውያንን ገበን ኣንጻር ሰብኣውነት ከም ዝፈጸመ ብጭቡጥ መርትዖ ተረጋጊጹ ስለ ዘሎ፣ ኣብዚ ናይ ሎሚ መልእኽተይ ናብኡ ኣይከተኩርን እየ። ኣብዚ ዓመት እዚ ድሕሪ እቲ ኢትዮጵያውያን ንለውጢ ዘካየድዎ ሓያል ተቃውሞ ዝተወልደ ሓድሽ ተርእዮ፣ ንሃገርና ኤርትራ እውን ብኡ መጠን ኣሉታዊ ጽልኡ ኣውርደን ክበሃል ዝከኣል ኣይኮነን። ንቀዳማይ ሚኒስቴር ነበር ሃይለማርያም ደሳለኝ ተኪኡ ኣብ ኢትዮጵያ ስልጣን ጨቢጡ ዘሎ ቀዳማይ ሚኒስተር ኢትዮጵያ ዶክተር ኣብይ ኣሕመድ ኣብ ናይ መጀመርያ ሃገራዊ መደርኡ ምስ ኤርትራ ዘለዎም ጸገም ንኽፍታሕ ኩለንተናዊ ጻዕሪ ከም ዘካይድ ምስ ሓበረ፣ ህዝብታት ኤርትራን ኢትዮጵያን ተስፋ ኣሕዲርና ምንባርና ኩልና እንዝክሮ ጉዳይ እዩ። በዚ ከይተደረተ ዶክተር ኣብይ ምስ ሃገርና ኤርትራ ዘለዎ ጸገም ሓንሳብን ሓዋሩን ንምፍታሕ ቆሪጹ ከም ዝተላዕለን ከም ውጽኢቱ ድማ ነቲ ብ2002 ንዶባት ኢትዮጵያን ኤርትራን ዝተዋህበ ውሳኔ ብዘይ ገለ ቅድመ ኩነት ከም ዘለዎ ብመንፈስን ትሕዝቶን ውዕለ ኣልጀርስ ማለት ናይ መጨረሽታን ቀያድን ውዕል ንምትግባር ቁሩብ ምህላውን ኣወንታዊ መልሲ ካብ መንግስቲ ኤርትራ ክረክብ ኣብ ትጽቢት ከም ዘሎን ብወግዒ ምስ ገለጸ፣ ህዝቢ ኤርትራ ኣብ ልዕሊ እቲ ዶባቱ ተነጺሩ ዳግማይ ኣብ ተመሳሳሊ ደማዊ ኩናት ከይኣቱ ዘለዎ ስክፍታ፣ ብተወሳኺ ዶባት ኢትዮጵያን ኤርትራን ዘይምሕንጻጹ ንኹሉ መሰረታውን ሰብኣውን መሰላቱ ንዝሓለፉ 20 ዓመታት ጅሆ ሒዝዎ ስለ ዝጸንሐ፣ መግለጺ ዶክተር ኣብይ ካብ መልኣኽ እምበር ካብ ሰብ ዝመጸ መግለጺ ገይሩ ኣይተቐበሎን። ስለ ዝኾነ ድማ ብኽፉት ልቢ ብልዑል ሓጎስን ናይ ለውጢ ተስፋን እዩ ንወግዓዊ መግለጺ ዶክተር ኣብይ ተቐቢልዎ። ብርግጽ ድማ እተን ካብ ዶክተር ኣብይ ናይ ሰላም ጻውዒት ደቕረበላን ኣረመናዊ ኢሳያስ ኣፈወርቂ ወግዓዊ መልሲ ዝሃበለን ዝነበራ ክልተ ሳምንታት ከም ክልተን ልዕሊኡን ዓመታት ነዊሐንኦስ ወናኒ ውልቃዊ ነጻነቱ ዝውንነሉ እዋን ከም ዝኣኸለ ዘበስር መደረ ካብዚ ብኢደ ዋኒኑ ንኤርትራ ዝገዝእ ዘሎ ዕሉል ውልቀ መላኺ ክሰምዕ ኣብ ዓቢ ትጽቢት እንከሎ እዩ ድማ ኣይግዳዱ ኣቶ ኢሳያስ ኣብ 20 ሰነ መዓልቲ ዝኽሪ ሰማእታት ኤርትራ ንድሌትን ሃንቀውታን ኤርትራውያን ዘይውክል ምእንቲ ዶባት ኤርትራ ንዝወደቑን ዝሰንከሉን ገና እውን ዶባቶምን ዕርድታት ሃገሮምን ንኸይድፈር ንዝሓለፉ 20 ዓመታት ኣብ ዶባት ሃገሮም ተገዲሞም ዝጸንሑን ገና እውን ዘለውን ሓርበኛታት ኤርትራውያን ዘራኽስ ግብረ መልሲ ዝሃበ። ኣቶ ኢሳያስ ኣብ መልሱ ዶባት ንኽሕንጸጽ ብመሰረት ውዕል ኣልጀርስ ዝእዝዞ ዝርርብ ክጅምር ኣብ ክንዲ ምጥላብ እንታይነቱ ግሉጽ ንዘይኮነ ጉዳይ ንምዝርራብ ሓደ ጉጅለ ልኡኽ ናብ ኣዲስ ኣበባ የበግስ ከም ዘሎ ብዘይገለ ሕንከት ኣብቲ ረዚን መዓልቲ ፋሉላዊ ባህርያቱ ዝተፍኦ እምበር ብኹሉ መምዘኒታት ሕጋውነት ዘይነበሮ ፎኪስ ዘረባ ኣስምዐ። ብድሕሪ እዚ ዝማዕበሉ ነገራት እንተ ደኣ ነይሮም፣ ብዛዕባ ዶባትና ዝግደሱን ናይ ኤርትራ ሰላም ዘውሕሱን መደረታትን ርክባትን ዘይኮኑስ፣ ክንዮ ዶባት ዝጠመቱ ንምድርና፣ ሰማይናን ባሕርናን ኣብ ዳግማይ መግዛእቲ ዘእትውን ንህላወና ከም ህዝብን ሃገርን ኣብ ሓደጋ ዝጥንጥኑን እዮም ኮይኖም ጸኒሖምን ገና እውን ዘለውን። ወዮ ንውዕል ኣልጀርስ ከም ዘለዎ ክትግብር እየ ክብል ዝተሰምዐ ናይ ሎሚ ቀዳማይ ሚኒስተር ኢትዮጵያ ዶክተር ኣብይ ቃሉ ለዊጡ ዶባት ኣርተፊሻል እዮም፣ ኣብ ኤርትራ ዝሓለፉ ሰማእታት ንሰላምን ንዲሞክራስን እምበር ንነጻነት ኤርትራ ኣይነበሩን። ዓሰብ ኣሕሊፎም ክህብዋ ከለዉ ምስ መንዶ መኺሮም እዮም? ኣነን ኢሳያስን እንተተፋቒርና ንዓሰብ ክንማቐል ኢና ዝብሉን ካልኦት ንልኡላውነትን ነጻነትን ዝግህሱን ዝወሩን ቃላት ከም ቃሕ ዝበሎ ክዛረብ ብወገን ኤርትራ ድኾነ ቀይዲ ክግበረሉ ኣይተደልየን። ኣረሜናዊ ኢሳያስ እውን እንተኾነ ህዝቢ ክቡር ዋጋ ዝኸፈለሉ ዝዓበየ ሃገራዊ ጉዳይ ከም ዋዛ ዕሽሽ ኢሉ ከይኣክል በቲ ኣብ ልዕሊ ሃገረ ኤርትራን ኤርትራውያንን ዘለዎ ክቱር ትዕቢትን ንዕቀትን ስለ ዝሰርነቆ ጥራይ ከይሓፈረ ነቲ ንዝሓለፉ 30 ዓመታት ንናጽነትን ሓርነትን ሃገርና ኤርትራ ዝኸፈልናዮ ክቡር ዋጋ ኣብ ጓሓፍ ደርብዩ የኣይ ከም ድሌቱስ ማርሻንዴትሮ ናብ ዳግማይ መግዛእቲ ክመልሰና ንህዝብታት ኢትዮጵያን ኤርትራን ክልተ ህዝብታት እዮም ዝብሎም ሰብ እንተ ደኣ ሃልዩ ዓሻ እዩ ክብል ብድፍረት ተዛሪቡን ኣብ ልዕሊ ሃገረ ኤርትራን ህዝባን ሃገራዊ ክሕደት ፈጺሙን። በዚ ከይተደረተ ነቲ ብኢደ ዋኒኑ እምበር ብምርጫ ህዝቢ ዘይተረከቦ በትረ ስልጣን ኣብ ክንዲ ናብ ዋናታቱ ዝመልሶ ከም ዋንጫ ንግደት ንቓሕ ዝበሎ ክዕድሎ ኣዋዲ ከም ዘይብሉ ንዓና ንኤርትራውያን ካብኡ ኣይትሕለፉ ትገብርዎ ግበሩ ዝዓይነቱ ንዶክተር ኣብ ኣሕመድ ሓላፍነተይ ኣረኪበካ ኣለኹ፣ ኣነ ድሕሬኻ ኮይነ ክሕግዘካ እየ ዝብል ክትሰምዖ ዘሕፍር ኣዝዩ ብዕሉግን ፍንፉንን መደረ ንህዝቢ ኢትዮጵያ ኣስሚዑ። ሎሚ ኩነታት ኤርትራ ኣብ ኣዝዩ ዘሻቕል ኩነት ዝኣተወሉ፣ ምሕንጻጽ ዶባት ፍጹም ተረሲዑ ምርግጋእ ኢትዮጵያ ንኽረጋገጽ ብልዑል ኣብ ዝስራሓሉ፣ ጽምብላሊዕሲ መዓኮራ ከይከደነት ምድሪ ከደነት ከም ዝተባህለ፣ ኣብ ኤርትራ ጉዳይ ሰብኣዊ መሰላት፣ ጉዳይ ቅዋም፣ ጉዳይ ህዝባዊ ምርጫ ንፍትሓዊ መንግስቲ፣ ጉዳይ እቶም ንዝሓለፉ 24 ዓመታት ኣብ ቀጻሊ ባርነት ዝርከቡ ን18 ኣዋርሕ ጥራይ ሃገሮም ብነጻ ከገልግሉ መብጽዓ ዝተኣተወሎም ኣባላት ሃገራዊ ኣገልግሎትን ጉዳይ ናይ ሕልና እሱራትን ፍጹም ተረሲዑ፣ ኣብ ክንድኡ ንሃገርና ዝኾነ ረብሓ ኣብ ዘይብሉ ውሽጣዊ ጉዳያት ጎረባብቲ ሃገርና ጦብሎቕሎቕ ክበሃል ንዕዘብ ኣለና። ኩነታት ህዝብን ሃገርን ካብ ዝገደደ ናብ ዝኸፍአ ክወርድ እናረአና፣ ሻቕሎትናን ስክፍታናን ሰማይ ዓሪጉ፣ ሰናይ ዘመን ክመጸልና ዓቕምና ብዘፍቅዶ ኣብ ምቅላስ እናሃለና፣ ውልቀ መላኺ ኢሳያስ ልኡላውነት ሃገርና ብዘድፍር ኣገባብ መሬትናን ባሕርናን በዓል ሓሙሽተ ዶ በዓል ሸውዓተ ብዝብሉ ባይቶ ዓዲ ዘይፈልጦም ካቢነ ሚኒስትራት ዘይዘተዩሉ፣ ህዝቢ ኤርትራ ብወግዒ ዘይተነግሮ ስምምዓት ኣብ ኣስመራ ዶ ኣብ ስዑድያ እናኸተመ ኣድፊርዎ ይርከብ ኣሎ። እቲ ብሳላ ጅግንነት ኤርትራውያን ዝተረኽበ ክቡር ነጻነት ሃገር ኤርትራ ንዝሓለፈ 27 ዓመታት እቶም ብትምክሕትን ዕብለላን ዝተባዕጡ ኢትዮጵያውያን ንነጻነት ሃገር ኤርትራ ዕረ እናጠዓሞም ተቐቢሎም ጸኒሖም ጥራይ ዘይኮነስ፣ ምምላስ ናይ ኤርትራ ናብ ኢትዮጵያ ከም ጡብ ኣዲኦም ቀቢጾሞ ነይሮም እዮም እንተበልና ሓቂ እምበር ምግናን ኣይኮነን። ሎሚ ግን ሳላ ባርባራዊ መላኺ ኢሳያስ እንታይ ተሳኢኑ፣ ምኩሓትን ዓብለልትን ኢትዮጵያውያን ናብቲ ቅድሚ ነዊሕ እዋን ዝረስዕዎ ሕልሚ ምውናን ቀይሕ ባሕሪ ተመሊሶም ኣለዉ። ስለ ዝኾነ ድማ ሎሚ ኣብ ኢትዮጵያ ኤርትራውያን ከምቲ ጸጊቦም ካባና ዝተፈለይዋ ንኽምለሱ ድማ ተንበርኪኾም ክልምኑና እዮም ኢሎም ክዛረቡ ምስማዕ ልሙድ ኮይኑ ኣሎ። ካብኡ ዝሓለፈ ድማ ካርታ ኤርትራ ናብ ካርታ ኢትዮጵያ ሓዊስካ ምውጻእ ዳርጋ መዓልታዊ ተርእዮ ኮይኑ ኣሎ። እቲ ዝገርም ግና ነዚ ዘይሕጋዊ ተርእዮ ካብ መንግስቲ ኤርትራ ይኹን መንግስቲ ኢትዮጵያ ዓገብ ክበሃል ዘይምስማዕናን መእረምታ ክግበረሉ ዘይምርኣይናን እዩ። ምስ ደገፍ ነቶም ዘይሕጋውያን ጉጅለታትን ውልቀ ሰባትን እውን ጌርካ ክውሰድ ይከኣል። እምበኣርከስ ክቡራት ደቂ ሃገረይ፣ ደጊምሲ ኢሳያስ ንዓና ንኤርትራውያን ወኪሉ ንረብሓና ከም ዘይዓዪ ኣረጋጊጽና ፈሊጥና ኣለና እሞ፣ እቲ ሓላፍነት ካባና ዝሓልፍ ካብ ዘይኮነስ፣ ነዛ ዓዲ ባዕልና ንወሓሳ፣ ካብ ሓደጋን ጥፍኣትን ድማ ነድሕና። እዚ ኣብ ልዕሊ ሃገርና ዝዋደድ ዘሎ ተንኮልን ሽርሕን ገና ብእዋኑ ክንቃወሞን ክንምክቶን ተዘይክኢልና፣ እዋን ምስ ሓለፈን ዘይሕጋዊ ተግባራት ኢሳያስ ክንዮ እቲ ንሓስቦ ንሂሩ ምስ ሳዕረረን ንምምላሱ ኣይከኣልን እዩ እኳ እንተዘይበልና፣ ከቢድ ዋጋን ነዊሕ መከራን ግን ከኽፍለና ምዃኑ ክንዝንግዕ ኣይግባእን። ስለ ዝኾነ ሎሚ እውን ከም ቀደም ጎበዝ ዶ ይዋዘ ዓዱ ከይሓዘ፣ ንርስቲ ይዋጋኣላ ኣንስቲ፣ እዛ መሬተይ ዋሕስ ክብረተይ ዝብሉ ዘኹርዑ ጭርሖታት ኣቦታትናን ኣዴታትናን ዳግማይ ተሰኪምና ንዳግማይ ነጻነት መሬትን ንሰብኣዊ ሓርነትን ቃልስና ነሐይል። ደረጃ ስብእናናን ክብረትናን ባይታ ከም ዝዘብጥ ዝገበረ፣ ንዓና ንደቂ መሬት ቀቲሉ፣ ኣሲሩ፣ ናብ ስደት ጉሒፉ፣ ዓዲ ዘባደመ፣ ስድራ ቤታት ዝበታተነ፣ ኣዋልድና መጻወቲ ክኾና፣ ህጻናትና ክዝኽትሙ፣ ኣረጋውያንና ናይ ወላድ መኻን ኮይኖም ኣብ ዕጹው ገዛ ሞይቶም ክጸንሑን፣ ኮታ ሃገርና ደቂ ሃገር ዝዋረዱላ፣ ጓኖት ዝኸብሩላ ክትከውን፣ ክሳብ ክንድዚ ሕሱም ጽልኢ ናብ ልዕሌናን ልዕሊ ሃገርናን ብጭካነ ዘተግበረ እንኮ ጸላኢ ህዝብን ሃገርን ኤርትራ፣ እቲ ብውልቀ መላኺ ኢሳያስ ዝምራሕ ኣብ ኤርትራ ዘሎ ስርዓት እዩ እሞ፣ ሃየ እዚ ዓመት እዚ ነዚ ጨካን ስርዓት ከም ኣንበጣ ሓጋይ ካብ ሃገርና ኮብኪብናን ሓግሒግናን እንሰጎሉ፣ ኣብ እታ ንፈትዋን ነፍቅራን ሃገርና ብሰላም፣ ብቕሳነት፣ ብፍቕርን ብምክእኣልን ምንባር እንጅምረሉን ጣዕሚ ምንባርና እነስተማቕረሉን ዓመት ክኾነልና፣ ኣብ ልዕሊ እዚ ጨካን ጸላኢ ሃገራዊ ወፈራ እንእውጀሉ፣ ህዱድ ኢልና ጸላኢና ገጢምና፣ ኣብ ልዕሊ ሕሱም ጸላኢና ዓወት እንእውጀሉ ዓመት ክኾነልና፣ ሃገራዊ መብጽዓ ኣብዚ ሓድሽ ዓመት ምእታው ከድልየና እዩ። ስለዚ ወፈራና ዕዉት ንኽኸውን ኣብ ውሽጢ ሃገር ናይ ምግባር ዓቕሚ ዘለኩም ኣካላት ብምሉኣትኩም፣ ማለት ኣባላት ሚኒስትሪ ምክልኻል ኤርትራ፣ ኣባላት ህዝባዊ ፖሊስ ኤርትራ፣ ኣባላት ቤት ጽሕፈት ውሽጣዊ ጉዳያትን ክፍሊ ጸጥታ ኤርትራን፣ ካቢነ ሚኒስትራት ኤርትራ፣ ህዝባውያን ማሕበራት ከም ማሕበር ደቂ ኣንስትዮ ኤርትራ፣ ሃገራዊ ኮሚሽን ሰራሕተኛታት ኤርትራ፣ ኣባላት ማሕበር መንእሰያትን ተምሃሮን ኤርትራ፣ ኣባላት ማሕበር መምህራን ኤርትራ፣ ሓኻይም፣ ነጋዶ፣ ሓረስቶትን ካልኦት ሞያውያን ኤርትራውያንን፣ ብሓፈሻ ኩላትና ኣብ ውሽጥን ኣብ ወጻእን እንርከብ ኤርትራውያን፣ ኣብዚ ናይ ቋሕ ሰም ግዜ ሃገርና ካባና እትጠልቦ ሓገዝ ክትረክብ ትጽበ ኣላ እሞ፣ ብኻልኣዊ ደረጃ ክስራዕ ዝግብኦ ፍልልያትና ንግዜኡ ኣንዚፍና፣ ምእንቲ ድሕነትን ቀጻልነትን ህዝብን ሃገርን ነዚ ስጋናን ዓጽምናን ግሂጹ ደምና ሰትዩ ዘይጸገበናን ገና እውን ንዓናን ንሃገርናን ብጃምላ ናብ ዕዳጋ ክሸይጥ ናይ ውረድ ደይብ ውዕል ዝፍጽም ዘሎ ንመቓልስቱ፣ ንብጾቱ፣ ንህዝቡን ንሃገሩን ብምጥላም ኣብ ክድዓት ተዋፊሩ ዘሎ ብኸዳዕ ኢሳያስ ዝምራሕ ስርዓት ኣልጊስና ከም ማእዶ ተጠሚርናን ሰሚርናን ንህዝቡ ዝሓሊ ሰብኣውነት ዘለዎ ስርዓት ንምትካል ኩልና ንድሕነት ሃገር ንኽተት፣ ኣንጻር ከዳዓትን ጠላማትን ሳቦያ ንበል። ርሑስ ሓድሽ ዓመትን በዓል ልደትን። ዓመተ 2019 ዓመተ ለውጢ፣ ዓመተ ራህዋ፣ ዓመተ ቅሳነት፣ ዓመተ ምትሕውዋስን ዓመተ ፍቕርን ክኾነልና እናተመነኹ፣ ክንዮ ምምናይ ብተግባር ክንበጽሖን ክንነብረሉን ክንቀስነሉን ግና ብሓባር ብድሆ ክንብልን ሎሚ እውን ከም ትማሊ ንሃገርና ኣይኣቱን ጓና ንሕና እንከለና ክንብላ ደጊመ ደጋጊመ እላቦ።